ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሚድያ ናባኹም ነቕርቦ ዜና መጽሔት ኮይኑ ከምዚ ትርእይዎ ዘለኹም ህፁፅ ሓበሬታ ወይ ከዓ ብሬኪንግ ኒውስ ኢልና ሎሚ ነቕርቦ ዘለና ሎሚ ሰዓት 9 ኣብ ዝተዋህበ ጋዜጣዊ መግለፂ ኣቕሪቦሞ ዘለው ሓሳባት እሞ እቲ ሓሳባት እቲ ከዓ ሕጊ ኮይኑ ፀዲቑ ክትግበር ኣብ መስርሕ ዘሎ ኣብ ሓፂር ግዜ ክትግበር ኣብ ሰነ ጁን ክትግበር ኢሎም ሓሲቦሞ ዘለው ኮይኑ እዚ ዝሓስብዎ ዘለው እንታይ ሳዕቤና ኣለዎ ብኸመይ ከ ኣፌክት ክገብር ይኽእል ነቲ ናይ ኩሉ ሰብ ዜግነት ዘመልክቶ ነዚ ዝምልከት ህፁፅ ኮይኑ ስለ ዝረኸብናዮ እቲ ሓበሬታ ናባኹም ሒዝናዮ ንመፅእ ኣለና። እዚ ሓበሬታ እዚ ምናልባት ካብቲ ዝተዋሃቦ ምንጪ ዝነበረ ጋዜጣዊ መግለፂ እንታይ ከም ዘጠቃልል ንነዊሕ ግዜ ክኸውን እዩ ክቕረብ እዩ ናብ ገና ግዜ ከድልዮ እዩ ዝበሃል ዝነበረ ተቃላጢፎም ቅድሚ እዚ ምርጫ ንኸተግብርዎ ኢሎም ጓየዩ ስለ ዝነበሩ ብዝተኻእለ መጠን ቀልጢፍና ከነተግብሮ ኣለና ዝብል ሓበሬታ የቕርቡ ስለ ዝነበሩ ብኡ መሰረት እቲ ቅሪቦሞ ዘለዎ ሓድሽ ሕጊ ሎሚ ናይ ንግሆ ናይ ሚግራሽን ሚኒስተር ዮሃን ፎርሴል ናይ ትምህርትን ናይ ኢንቴግሬሽን ሚኒስተር ሲሞና ሞሃምሰን ትበሃል ሚግራሽንስ ፖለቲክስ ወሃቢ ቃል ናይ ሚግራሽን ጉዳይ ኣብ ኤስዲ ሉድቪግ ከምኡ ካብ ክርስቲያን ዲሞክራትና ኢኒ ማርሻል ስትሩም ዘለውዎ ሎማዓንቲ ኣብ ዝቐረበ እቲ ዝነበረ ጠለባት ንኸተማልኦ ዝብል ንዕኡ ኣትሪሮሞ ከም ዘለውን ካብቲ ዝቐረበ ጠለባት ከዓ ተቀዳማይ ኣብ ሽወደን ክንደይ ዓመት ክትነብር ኣለካ ዜግነት ክትወስድ ዝብል ንዕኡ ካብ 5 ዓመት ዝነበረ ናብ 8 ዓመት ሓፍ ኣቢሎሞ እዚ ኩሉ ሰብ እቲ ኦልተርናቲቭ ፕሮቴክሽን ዝወስድ ኣብ ሽወደን 5 ዓመት ምስ ገበረ እዩ ናይ ዝሓትት ነይሩ ሎሚ 8 ገይሮም ኣለዉ ስለዚ ካብ ምስ ፀደቐ ካብ ዕለት 6 ካብ ጁን ክፀድቕ ይብልዎ ኣለዉ እዚ እንድሕር ዳ ከምኡ ተተግቢሩ እዚ ፀገም ክህሉ 8 ዓመት ክትመልእ ኣለካ ዜግነት ከተመልክት ማለት እዩ እቶም ካልኦት ስቴትለስ ዝኾኑ ዝኸኣኒ ኣብ 4 ዓመት ዘመልክቱ ዝነበሩ ወላቶም ፍሊክቲንጋር ዝበሃሉ ሬፊጂ ስታተስ ወሲዶም ዝነበሩ ብዙሓት ኣለኹም ኣብዚ ሕጂ ከይትዳናገሩ እቲ ቀዳማይ ዕቑባ ወሲድኩም ከለኹም እቲ ቀዳማይ ደረጃ ፍሊክቲንግ ስታተስ ወሲድኩም ከለኹም 5 ዓመት መሲልኩም ትፅበዩ ዘለኹም ሰባት ሕጂ ቀልጢፍኩም ከተመልክቱ ፅቡቅ እዩ ሕጊ ንድሕሪት ከይድካ ተመሊስካ ክትግበር ተኽእሎ ስለዘይህልዎ ቅድሚ ትዕለሸ ጁን ዝበሃል ዘሎ ምምልካት ኣዝዩ ኣገዳሲ እዩ እዚ እግረ መንገድና ክንሕብረኩም ደሊ ነቶም ናይ ዕቑባ እቶም ቀይሕ ፓስፖርት ዝወሰድኩም ደንበጊዕ ፍሊክቲንግ ስታተስ ንብሎ ማለት እዩ እሱ ዝወሰድኩም 4 ዓመት ዝነበረ ናብ 7 ክኸውን ይበሃል ስለ ዘሎ ከተመልክቱ እንዳኸኣልኩም ከለኹም ቅድሚ እቲ ሕጊ ምቕያሩ ከየመልከትኩም ከይትተርፉ እቶም ሬሰ ዶኩመንት ዘለኩም እቲ ፍሊክቲንግ ስታተስ ዘለኩም ማለት እዩ እሳቶም ኣብ ሕጂ ከተመልክቱ 4 መሊእኩም ሳብ 5 ዝፅበዩ ስቑኢሎም ኮፍ ኢሎም ኣለዉ ሰኣና ኣፍልጦ እዚ ክቕየር ኣለዎ ካልእ ተመሪዒ ዝመፀ ቅድሚ ሕጂ ብዝኾነ ብናይ ጥርናፈ ዝመፀ ኣብ ሓዳሩ ተፀኒሑ ኣብ 3 ዓመት እዩ ዘመልክት ዝብል ነይሩ ከምኡ መሊእኩም ደለኹም ደየመልከትኩም ደለኹም ከዓ ሕጂ ቅድሚ ትዕለት ኣብ ተግባር ምውዓሉ ክትጓየዩ ኣለኩም ምክንያቱ ከምዚ ትሪእዎ ደለኹም እሱ ናብ 7 ዓመት ክብል እዩ ማለት እዩ ብሓዳር ወላ ምንፃእ 7 ዓመት ኣብ ሓዳርካ ምስ ፀናሕካ ኢኻ ይበሃል ኣሎ እዚ ንናይ ኖርዲክ ናይ ኖርዌይ ናይ ካልእ ዝነበሮም ዞም ኖርዲክ ኤርያ ኣይምልከትን እዩ ዝሕጊ ለውጢ ኢሎም ኣለዉ ካልእ ንነዊሕ ግዜ ንሕብሮ ዝነበርና ብሃርሞኒ ሚድያ ነቕርቦ ነበርና እዚታት ሕጂ ብተግባር መፅኡ ማለት እዩ እሱ ከዓ እንታይ እዩ ኩንስካብ ፈተና ክተኣታትዉ ክጅምሩ እዮም እዚ ከዓ ናይ ሽወደን ቋንቋን ከምኡ ከዓኒ ብዛዕባ ሕብረተሰብ ሽወደን እዚ ፈተና ክተኣታትዎ ውስኑ ኣለዉ ንኣብነት ስንክልና ደለዎምን ካልኦትን ሕድገታት ክግበረሎም ይኽእል እዩ እዚ ከዓኒ ፈተና ጌርካ ጉድሸንድ ከይኮንካ ዜግነት ኣይምልከትን እዩ እዚ ግን ናይ ዓለም መጨረሻ ኣይኮነን ቀሊል ነገር እዩ ነዚ ዝምልከት ምናልባት ኣብቲ ሙያስ ኮንሳልቲንግ ትካልና ኣብ ቀረባ ግዜ ንሕብሮ ክህሉ እዩ ኣዝዩ ካብ ኣውስትራልያን ካናዳን ከይዶም ኣፅኒዖሞ ዝመፁን ዝቐረብዎ ሕቶታትን ከም ዘሎ ከምኡ ተመሳሳሊ ናይ ትምህርትን ናይ ስልጠናን ማእከል ከፊትና ስለ ዘለና እሱ ክንሕብረኩም ኢና ቅድሚ ዝኣገረ ማዕረ ማዕረት ናይ መንግስቲ ምድላዋት ክግበር ፀኒሑ ዝተዳለወ ነገር ስለ ዘሎ ነቶም ዜግነት ዘመልክቱ ናይ ኣውስትራልያን ካናዳን ሕቶታት ልኡኻት ሰዲዶም ኣፅኒዖም መፂኦም ከምኡ ተመሳሳሊ ስለ ዘዳለውዎ ንዕኡ ቀዲምና ንሕና እውን ካብ ኣውስትራልያን ካናዳን እቲ ናብቲ ዓዲ ሕቶታት ኣምፂና ንዕኡ ዝመስል ንዕኡ ዝምጥን ናይ ሽወደን ሕቶታት ተዳልዩ ስለ ዘሎ እሱቲ ናይ ስልጠና ማእከል ክህሉ ብካልእ ኣጋጣሚ ክንገልፆ ኢና ጥራሕ እዚ ግን ካብ ሕጂ እቲ ዜግነት ዘመልክት ሰብ ከምዚ ከድልዮ ስለ ዝኾነ ኣካል ናይቲ ትነብሮ ዘለካ ሕብረተሰብ ኮንካ ምኻድ እንታይ ብሕግታት ኣለዉ መን መርሖ ሃገር ፖለቲካ ሃገር ብኸመይ መሓደር ምፍላጥ እሱ እዩ ተሳሚዕለኩም ስካብ ዝበሃል ዘሎ ኣብኡ ስራሕ ከድሊ ማለት እዩ
ካልእ እቲ ጠለባት ኣትሪሮም ኣለዉ እሱ ከዓ እንታይ እዩ ሓደ ዝኾነ ይኹን ወንጀል ወይ ከዓ ገበን ዝመስል ዝገበረ ሰብ ኣብ ሽወደን ይኹን ካብ ሽወደን ወፃኢ እሱ ክተርር ምዃኑ እቲ ካረንቲ ዝበሃል ከንውሕዎ ከም ዘለዉ ከምዚ ዝገበረ ክንዲ ዝገበን ዝገበረ ክንዲዚ ዝገበረ ክንዲዚ ዝብል ነይሩ እዩ ሕጂ ኣብ ንዕኡ ኮት ሳምሊቭ ዝብልዎ ማለት ንዕኡ ከዓ የብዝሕዎ ኣለዉ ዝያዳ የንውሕዎ ኣለዉ ማለት እዩ ዕላምኡ ኩሉ ከመይ ጌርካ እቲ ዜግነት ተኽልክሎ ትቕንሶ እንዲቲ ዕላማ ብንጹር ነጊሮም እዮም እሶም ካልእ ከዓ ወላ ኮንታክት ፎርቡድ ከምዚ ኣንስቶም ዝሃርሙ ሰቡደ እናማገለ ኮይኖም ከይቀርብዎም ገለ ዝበሃል ዝነበረ ነዚታት ከዓ እንድሕር ዳ ጌጋ ተገይሩ ዜግነት ናይ ምኽልካል ነገር ክህሉ ምዃኑ እዚ ሕጊ እዚ ከዓ ንቡክስና ን15 ዓመትን ካብኡ ንላዕሊ ዝገበሩን ተባሂሉ ኣሎ ምክንያቱ እቶም ንኣሽቱ ዕድመ ኣብ ገበን ተኣትዮም ዜግነት ዝኽልከሉ እንተኮይኖም እቲ ገበን ክቕንስ ዝብል ሓሳብ ዝመፀ ኣሎ ነዚ ኩሉ ክንገብር ጠንቂ ዝኾነና ግን ሴኩሪቲ ፖሊስ ከነፃሪ ናይቶም ሰባት መንነትን ድሕረ ባይታን ግዜ ሓፂሩና ኣሎ ስለ ዝበሉ ብከምኡ እዩ ክብል እቲ መግለፂ ሂብሉ ነይሩ ምናልባት ካብቲ ዝተዋህበ መግለፂ እውን እግረ መንገደይ ቁሩብ ከስማዓኩም እየ እንታይ እዩ እቲ ዝብልዎ ደለዉ ንምንታይ እቲ ሕጊ ብኡ ደረጃ ዝቕየር ደሎ እቲ ምክንያት ብድሕሪት ዘቕርብዎ ኩሉ ሻዕ ወል እሱ ድቲ ሓቂ ምክንያት ወላ ብሓፈሻ እቲ ፖለቲካ ናብ የማናውያን ገፁ ስለ ዝኸደ ዲኸምኡ ዝኸውን ዘሎ ኣብዚ ምናልባት ኩሉ ሰብ መረዳእቱ ኣብ ዝሓለፈ ዓመታት ክንዛረበሉ ዝፀናሕና ኢና ቅድሚ እቲ ምርጫ እውን 12 ዝኸውን ሕግታት ክነተግብር ኢና ብሉ ኣለዉ ብተብተብ ይኸውን ኣሎ እዚ መፅናዕቲ ክቐርብ ብዛዕባኡ ሓሳብ ከቕርቡ ተባሂሉ ኣቐዲሙ ዕዮ ገዛ ተዋሂብዎም ዝነበረ እዩ ነቲ ዕዮ ገዛ ተወዲኡ ኣብ ተግባር ክኣቱ ኣለዎ እዚ ምናልባት ናባኹም ነቕርቦ ነገር ከነሪአኩም ኢና እሞ እዚ እቲ ዝብሎ ዘለኹ እቲ ዘቕርብዎ ደለዉ እዩ ሓደ ስራሕ እውን ክንሓትት ኢና ብሉ ኣለዉ እሱ ከዓ እንታይ እዩ ሓደ ሰብ እንድሕር ደኣ ከመልክት ኮይኑ እሞ ዜግነት ክሓትት ኮይኑ እቶት 20,000 ክህልዎ ኣለዎ ዝብል እውን መፂ ኣሎ እዚ ሕጂ እንታይ ዘርእየና ኩሉ እዚ ንብለኩም ዘለና ነተን ሕግታት ዘምፅዎን ዘለዉ እሳቶም ንዕአን ከተማልአን ተኽኢልካ ወል ደሻቕል ነገር የብልካ እቲ ሰብ መብዛሕትኡ ግዜ ድሻቐለሉ ኣነሰሰሪ ከለዎ እዩ ማለት ቋንቋ ትኽእል ኢኻ ክትመሃር ትኽእል ኢኻ ከቢድ ቋንቋ ከዓ ኣይኮኑ እንዳሓቱ መሰረታዊ መራዳድኢ ገለን እዩ እቲ ናይ ፖለቲካ ከዓ መን ናይ ሰልፊ እንታይ ገለ እቲ ሕቶታት ኦልሬዲ ርኢናዮ ስለ ዘለና ሳምፕል ሕቶታት ከምኡውን ተዳለወ ስለ ዘሎ ብዛዕባኡ ክንዛረበሉ ኢና ኣብ ካልእ ኣጋጣሚ እዚ ግን ደሞዝ ንወርሒ ኣትሊስት 20,000 እቶት ክህልዎ ኣለዎ ብሉ ኣለዉ ዝሓለፈ 3 ዓመት ከዓ ን6 ወርሒ ናይ ሶሻል ዘይወሰደ ክኸውን ኣለዎ ዝብል ኣምፅኦም ኣለዉ እቲ ዓቕምኻ ናይ ባዕልኻ ምኽኣል ነብስኻ ከዓኒ ኣትሊስት ቀፃሊ ክኸውን ኣለዎ ንግዜኡ ጥራሕ ክኸውን የብሉን ድብል እዩ ስለዚ ቁርብ እንዳትረርዎ ክመፅኦ እንተለውጢ መፅአን ደልዋ ሕጂ ናይ ቋንቋ ክራብ ኣሎ ናይ ሳምሄለ ኩንስካብ ክራብ መፅዩ ነብስኻ ብቁጠባ ምኽኣል ኣብዚ ገበን ከይገበርካ ብድሓን ኣገባብ መነባብሮ ትነበርካ ክትከውን ኣለካ ካልእ ከዓ ኣብዚ ሃገር ዝፀናሕካሉ ግዜ ክነውሕ ኣለዎ ብምባል እዮም እዚ ሎማዓንቲ ዘቕረብዎ ፀብፃባት ኣቕሪቦሞ ዘለዉ ማዕረ ነዚ ብዙሕ ግዜ ዘየድሊ ከሎ ሰብ ደሻቕሎ ንሪኦ እንታይ እዩ እቲ ምናልባት ክሻቐል ዘይግብኦ እቲ ሰብ ንሓደ ሕጊ ወፅዩ ኣብዚ ዓዲ ከምዚ ተማሊእካ ኢኻ ዜጋ ትኸውን እዚ ተማሊእካ ዜጋ ይትኸውንን ኢኻ ዝብል እንተውፅኦም ነቲ ሰብ ከሻቕሎ ይግባእን እዩ ከከምቲ ዕድመ ጡረታ ዝወፁ ዓበይቲ ገለ እዚኣቶም ዕድገታት ክግበር እቲ መንእሰይ ግን ተማሂረ ክእለ ድራይቪንግ ላይሰንስ ምውፃእ ናይ ሽወደን ካብ ከኣለ ሰብ ነዚታት ከመይ ገይሩ ይኸብሮ ተቐሊሉ ዝነበረ የትርርዎ ስለ ዘለዉ እሱ ተሪሩ ማለት ከዓ ኩሉ ነገር ኣይኮነን ስለዚ ነዚአን ክኢልካ ክሕለብ ኣብ ካልእ ሃገራት ኦልሬዲ ከምዚ ነይሩ እዩ በዓል ዴንማርክ ደይሕሰብ እዩ ኣብኡ ዘለዉ ሰባት ሕተትዎም ወላ እቲ ደረጃ ቋንቋ ፈተንኦም ኣዝዩ ክብድ ዝበለ እዩ ዜጋ ክትከውን ኦልሞስ ደይሕሰብ እዩ ኣብዚ ግን ነቲ ዝነበረ ከትርርዎ ከለዉ ስኻ ከዓ ዝያዳ ትተርር ዝያዳ ክትፈልጥ እዩ ዝግባእ እምበር ዝያዳ ሸቕላ ክኾነካ ኣይግባእን እዩ እዚ እንድሕር ደኣ ብከምዚ ገባብ ዘይርኢናዮ ኩሉ ሻዕ እንድሕር ደኣ ምናልባት ካብቲ ገለሞ ክነሪአኩም እቲ ጋዜጣዊ መግለፂ እንዳሃቡ ከለዉ ካብቲ ዝበልዎ ክትሰምዕዎ እዘን ነቲ ዝብልዎ ዘለዉ ከዓ በቂዕካ ምፅናሕ ጥራሕ Och det gäller ett ämne som ju är väldigt betydelsefullt och som handlar om själva grundfundamentet i ett samhälle. Nämligen vem som ska få vara medborgare, när det ska ske och naturligtvis också hur. Den första delen i detta det är då att vi kommer att skärpa hemvisttiden
för den som vill bli medborgare i Sverige. Det här är alltså den sammanhängande tid som man ska ha bott i Sverige för att kunna bli medborgare framöver. ምናልባት ክትሪእዎ ስለ ትኽእሉ ምናልባት እቲ ሊንክ ኣብቶም ብላተት ዝወፅእ እንድዩ እቲ ሊንክ ክትሪእዎ ስለ ትኽእሉ ናብኡ ከነቕርበልኩም ኢና ኣብ ታሕቲ ክንገብሮ ኢና ግን ብሓፈሻ እቲ ኣገዳሲ ኮይኑ ዘሎ ሕጂ እንታይ እዩ ነዚ ዝቕይርዎ ዘለዉ መዓስ ክትግበር ትልካ ጁን ክትግበር ኣብ ቅድሜናስ 4 ወርሒ ኣሎ ቅድሚኡ ከተመልክቱ ዝግባኣኩም ኣቐዲምኩም እውን ከተመልክቱ ዝግባእ ንስኻትኩም ከየመልከትኩም ተተሪፍኩም እቲ ሕጊ ካብቲ ተተግበረሉ ግዜ ንኔው ስለዝኸይድ ክምልከተኩም እዩ ናብኡ ከይምልከተካ ግን በቲ ዝነበረ ገባብ ክፍረድ ተኮይኑ ንድሕሪት ክምለሱ ተኽእሎ ስለዘይህሉ ቀልጢፍካ ከመልክት ዝግብኦ ከየመልከተ ከይተርፍ እቲ ወላ ብድሕሪኡ እውን ኣመልኪቱ ክወስድ ዝግብኦካ ከይተሻቐለ ከመልክት ከም ዝኽእል ክሓስቦ ኣለዎ ኣገዳስነት ናይቲ ጉዳይ ሕጂ ሰዓት ዝተገብረ ስለዝኾነ ሰባት እውን ኣቐዲሞም ክገብርዎ ዘለዎም ክገብሩ ስለዘለዎም ካብቲ ንቡር ናይ ሃርሞኒ ሚድያ ሰዓታትና ወፃኢ ናባኹም ዘቕረብናዮ ነዚ ክትከታተልዎ ኢልና ኢና ንሎሚ ዘቕረብናዮ ኣብዚ ክንዛዝም ኢና ከም ልሙድ ኣብ ዝቕፅል ሰሙን እውን እቲ ሰዓቱ ሓልዩ ግዜኡ ሓልዩ እቲ መደብ ክቐርብ ምዃኑ ናይ ዜና መፅሄት እንዳሓበርና ንሎሚ ኣብዚ ደው ከነብል ኢና